ሰላም፣ ከመይ ትውዕሉ ክቡራት ተኸታተልቲ ኤዘር ቲቪ? ንሎሚ ሰሉስ 7 ጥሪ ትሕዝቶ ዜና ንምክትታልኩም ብኽብሪ እንዳዓደምኩ ናብ ቀንዲ ነጥብታቱ። ቤት ምኽሪ ኣብያተ ክርስቲያን ዓለም ኣብ ጎኒ ኦርቶዶክሳዊት ቤተ ክርስቲያን ደው ከም ዝበላ፣ ቤት ፍርዲ ደቡብ ኮርያ ግዳይ ጭፍጨፋ ኲናት ቪየትናም ውሳነ ሂቡ፣ ተጻዋታይ ኩዕሶ እግሪ ኣቱስ ብህይወት ከም ዝተረኽበ፣ ዕጡቓት ቡርኪና ፋሶ 15 ናይጀርያውያን ፈለስቲ ከም ዝቐተሉ፣ ቤት ምኽሪ ኣብያተ ክርስቲያናት ዓለም ኣብ ጎኒ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ደው ከም ዝብል ኣረጋጊጹ። ዋና ጸሓፊ ቤት ምኽሪ ኣብያተ ክርስቲያናት ዓለም ፕሮፌሰር ጀሪ ፒላይ ኣብ ቀረባ እዋን ንኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ብሰፊሑ ዝጸሉን ንሓድነታ ኣብ ሓደጋ ዘእቱን ምዕባለታት ዓሚቕ ስክፍታ ከም ዘለዎም ገሊጾም። ባይቶ ኣብያተ ክርስቲያናት ዓለም ኣብ መርበብ ሓበሬትኡ ኣብ ዘውጽኦ ጋዜጠኛዊ መግለጺ፣ ባይቶ ኣብያተ ክርስቲያናት ዓለም ኣብ ቀረባ እዋን ኣብ ልዕሊ ሓድነት ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ዘጋጠመ ሓደጋ ኣዝዩ ስክፍታ ከም ዘለዎም ኣፍሊጡ። እቲ ዋና ጸሓፊ ሓደ ዝተወሰነ ጉጅለ ካብ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ተፈልዩ ሓድሽ ሲኖዶስ ከም ዘቖመን ነቲ ቤት ምኽሪ ተስፋ ከም ዘቑረጾን ገሊጹ። እቲ ዋና ጸሓፊ ኩሎም መራሕቲ ፖለቲካ እታ ሃገር ብስም እቲ ጉባኤ ብናይ ገዛእ ርእሶም ውሽጣዊ ኣሰራርሓን ቆነኖን ክፈትሖ ክትድግፍ ከም ዘለዋን ሓቢሩ። ኣብ ደቡብ ኮርያ ዝርከብ ቤት ፍርዲ ኣብ እዋን ኲናት ቪየትናም ሰራዊት ባሕሪ ደቡብ ኮርያ ንሰላማውያን ሰባት ኣብ ዝጨፍጨፈሉ እዋን ብጥይት ተሃሪማ ኣባላት ስድራ ቤታ ዝሰኣነት ቪየትናማዊት ጓል ኣንስተይቲ ዝድግፍ ውሳኔ ሂቡ። እቲ ብሰሉስ ንጉየን ቲንታን ዝድግፍ ውሳኔ ኣብ ደቡብ ኮርያ ዝርከብ ቤት ፍርዲ ኣብ 1968 ኣስታት 70 ሲቪላት ኣብ ቪየትናም ኣብ ማእከላይ ግዝኣት ካንጎምናም ኣብ እትርከብ ቁሸት ፎንግኒህ ንዝተፈጸመ ምሕራድ ተሓተቲ መንግስቲ ግዳያት ካሕሳ ምኽፋል ኣፍልጦ ክህብ ንፈለማ እዋን ምዃኑ ማዕከናት ዜና ውሽጢ ሃገር ሓቢረን። ኣስታት 24,000 ዶላር ዝግመት ካሕሳ ብመንግስቲ ደቡብ ኮርያ ንጉየን ቲታንግ ብወለድ ክኽፈል ከም ዝተኣዘዘ ወግዓዊ ማዕከናት ዜና ደቡብ ኮርያ ዮንሃፕ ሓቢሩ። ኣባላት ስድራ ቤት ከሳሲት ኣብቲ ቦታ ከም ዝሞቱን ከቢድ ቁስሊ ከም ዝወረደን ካብቲ ብወተሃደራት ባሕሪ ዝተተኮሰ ተኹሲ ተፈሊጡ ክብል ማእከላይ ቤት ፍርዲ ኣውራጃ ሴኡል ነቲ ቅትለት ብንጹር ዘይሕጋዊ ተግባር ክብል ጸብጺቡ። እቲ ቤት ፍርዲ ንከሳሲ ዝድግፍ ውሳኔ ብምሃብ ነቲ ኣብ መንጎ ደቡብ ኮርያ ናይቲ ሽዑ መንግስቲ ደቡብ ቪየትናምን ኣሜሪካን ኣብ እዋን ኲናት ዝተፈራረመ ስምምዓት ተሓታቲ ክኸውን ኣይክእልን እዩ ዝብል ስነ ምጎተታት ነጺግዎ። ተጻዋታይ ኩዕሶ እግሪ ክርስቲያኖ ኣቱስ ካብ ፍርስራስ ምንቅጥቃጥ ምድሪ ቱርኪ ብህይወት ከም ዝተረኽበ፣ ጋናዊ ናይ ክንፊ ተጻዋታይ ክርስቲያኖ ኣቱስ በቲ ኣብ ቱርኪ ዘጋጠመ ምንቅጥቃጥ መሬት ኣብ ትሕቲ ፍርስራስ ተቐቢሩ ብህይወት ከም ዝተረኽበ ምኽትል ፕረዚደንት ክለቡ ኩዕሶ እግሪ ንማዕከናት ዜና ሓቢሩ። ምስ ሃታይ ስፖርት ዝጻወት ኣቱስ ትማሊ ሶኒ ሓያሎ ከተማታት ቱርኪ ንሶርያን ብኣሽሓት ዝቑጸሩ ህንጻታት ብምውዳቕ ኣስታት 5,000 ሰባት ዝቐተለ 7.8 ዝዓቐኑ ምንቅጥቃጥ መሬት ድሕሪ ምንቅጥቃጥ መሬት ኣብ ቱርኪ ኣብ ግዝኣት ሃታይ ከም ዝጠፍአ ተገሊጹ። ወዲ 31 ዓመት ኣቱስ ኣብ ፕሪምየር ሊግ ምስ ኒውካስል ዩናይትድን ኤቨርተን ብልቓሕ ከኣ ምስ ቸልሲ ዝተጻወተ ኮይኑ ኣብ ወርሒ መስከረም ናብ ሃታይ ስፖርት ተጸንቢሩ። ኦዞት ትማሊ ሶኒ ንቢን ስፖርት ኣብ ዝሃቦ ሓበሬታ ሓያሎ ተጻወትትን ሰበ ስልጣንና ካብቲ ፍርስራስ ከም ዝደሓኑ ገሊጹ። 15 ናይጀርያውያን እስላም ፈለስቲ ናብ ሰኔጋል ኣብ ዝኸድሉ ዝነበሩ እዋን ኣብ ቡርኪና ፋሶ ዕጡቓት ነተን ዘጓዓዛ ኣውቶቡሳት ብምጥቃዕ ከም ዝተቐትሉ ፕረዚደንት ናይጀርያ ትማሊ ሶኒ ኣፍሊጡ። ቤት ምኽሪ ስቴት ሃውስ ብዛዕባ እቲ መጥቃዕቲ ተወሳኺ ዝርዝር ሓበሬታ ከይሃበ ኣብ ዝሃቦ መግለጺ ፕረዚደንት መሓመድ ቡሃሪ ዘሕዝን ዜና ናይ ቅትለት ክብል ገሊጹ። ወሃቢ ቃል ፕረዚደንት ናይጀርያ ብመንገዲ ዋትሳፕ ንሮይተርስ ኣብ ዝሃቦ ሓበሬታ ቁጽሪ ዝሞቱ ክሳብ ሕጂ 15 ከም ዝበጽሐ፣ ብመሰረት ሃይማኖታዊ ትእዛዝ ሰኔጋል መንነቶም ዘይተፈልጠ መጥቃዕቲ ዝፈጸሙ ሰባት ትማሊ ረቡዕ ኣብ ልዕሊ ቆንስል ኣውቶቡስ መጥቃዕቲ ብምፍጻም 18 ተሳፈርቲ ከም ዝቐተሉ እውን ገሊጹ። እቶም ፈለስቲ ካብ ኒጀርን ናይጀርያን ናብ ሰኔጋል ዝካየድ ሃይማኖታዊ ስነ ስርዓት ይጓዓዙ ከም ዝነበሩ፣ እዚ ጉዕዞ ነቲ ኣብ ሰሜን ቡርኪና ፋሶ ማእከላይ ማሊን ዝርከብ ግጭት ዝፈጥር ቦታታት ምሕላፍ ዘጠቓልል ምዃኑ ሓቢሮም።